እዚ ድምፂ ራድዮ ኤረና እዩ። ዕለታዊ ዜና። ብሚኒስተር ጉዳያት ወጻኢ ኤርትራ ዝተመርሐ ላዕለዋይ ልኡኽ ኣብ ሶማል ናይ ስራሕ ምብጻሕ ፈጺሙ። እቲ ሚኒስተር ዑስማን ሳልሕን ኣማኻሪ ፕረዚደንትን ዝርከቦ ጉጅለ ልኡኽ ኣህጉራዊ መዕርፎ ነፈርቲ ሞቓዲሾ ብዝዓረፈሉ፣ ሚኒስተር ጉዳያት ወጻኢ ሶማል ኣሕመድ ዓዋድ ከም ዝተቐበሎ ካብታ ሃገር ዝተፈነወ ዜና ኣመልኪቱ። እቲ ብቐዳም 6 ሚያዝያ ሶማል ዝኣተወ ልኡኽ ኤርትራ ምስ ፕረዚደንት ፋርማጆ ብምርኻብ ብዛዕባ ዞባዊ ቁጠባዊ ውህደት ከምኡውን ምብጻሕ ልኡኽ ኤርትራ ናብ ሶማሊላንድ ኣመልኪቶም ከም ዝተዘራረቡ ማዕከናት ዜና ሶማል ሓቢረን። እንተኾነ መንግስታት ክልቲአን ሃገራት ዝርዝር ትሕዝቶ እቲ ርክብ ካብ ምሃብ ተቖጢበን ኣለዋ። ከም ዝዝከር እዚ ጉጅለ ልኡኽ መንግስቲ ኤርትራ ብ3 ሚያዝያ ናብ ካይሮ ብምብጻሕ ምስ ሚኒስተር ጉዳያት ወጻኢ ግብጺ ሳምሕ ሹክሪ ብምርኻብ ብኩነታት ዞባ ቀርኒ ኣፍሪቃ ከም ዝዘተየ ተገሊጹ እዩ። ድሕሪ 20 ዓመታት ዳግማይ ዝጽገን ዘሎ ዝምድና ሶማልን ኤርትራን ኣብ ዝሓለፈ ሓጺር ኣዋርሕ ተደጋጋሚ ርክባት ምክያዱን ምብጻሕ ልኡኽ ኤርትራ ናብታ በይናዊ ናጽነት ኣዊጃ ዘላ ሶማሊላንድ ተኸቲሉ ይመጽእ ምስ ምህላውን ተራ መንግስቲ ኤርትራ ኣብ ሰላም ዞባ ቀርኒ ኣፍሪቃ እንታይ እዩ ክመስል ዝብል ሕቶ የለዓዕል ከም ዘሎ ዲፕሎማስያውያን ምንጭታት ይገልጹ። ንጸጥታን ሃብትን ባሕሪ ሃገራት ቀርኒ ኣፍሪቃ ንምቁጽጻር ዘኽእል ሓባራዊ ስምምዕ ንምፍጣር ዘኽእል ሓይሊ ዕማም ቆይሙ። እቲ ኣብ ዝሓለፈ ሰሙን ናብ ከተማ ናይሮቢ ዝቖመ ሓይሊ ዕማም ብኣባል ሃገራት ኢጋድ ዝቖመ ኮይኑ፣ ቀንዲ ዕላምኡ ኣብ ቀይሕ ባሕርን ወሽመጥ ዓደንን ዘሎ ማያዊ ሃብቲ ንምቁጽጻርን ጸጥታ እቲ ዞባ ንምውሓስን ከም ዝኾነ ይግለጽ። እዚ ምትእትታው ናይ ወጻኢ ሓይልታት ኣብ ዞባ ቀይሕ ባሕሪ ክከታተል ዝቐውም ዘሎ ሓይሊ ዕማም ኬንያ፣ ዩጋንዳ፣ ኢትዮጵያ፣ ጅቡቲ፣ ሶማልን ደቡብ ሱዳንን ክሳተፍኦ እየን። ልዕሊ 1000 ኪሎ ሜትር ገማግም ቀይሕ ባሕሪ እትውንን ኤርትራ ኣብዚ ሓይሊ ዕማም ክትሳተፍ ንምዃና ዛጊት ዝተዋህበ ሓበሬታ የለን። በንጻሩ እታ ናይ ባሕሪ ኣፍ ደገ ዘይብላ ኢትዮጵያ ቀንዲ ተዋሳኢት እዚ ንቀይሕ ባሕርን ወሽመጥ ዓደንን ክቆጻጸር ዝቐውም ዘሎ ሓይሊ ዕማም ትኸውን ምህላዋ ሕቶታት ዘለዓዕል ምዃኑ ፖለቲካውያን ተንተንቲ ይገልጹ። ከም ዝፍለጥ ኢትዮጵያ ምስ ፕረዚደንት ኢሳያስ ድሕሪ ዘካየደቶ ምስጢራዊ ስምምዕ ብሓገዝ መንግስቲ ፈረንሳ ሓይሊ ባሕሪ ተቕውም ምህላዋ ኣቐዲሙ ክግለጽ ጸኒሑ እዩ። ንፕረዚደንት ኣልበሽር ስልጣኑ ክገድፍ ዝጽውዕ ሰላማዊ ሰልፊ ህዝቢ ሱዳን ብሰፊሑ ኣብ ዝቕጽለሉ ዘሎ እዋን ኣዛዚ ሰራዊት እታ ሃገር ምስ ህዝቡ ክውግን ጻውዒት ቀሪቡ። ኣብዚ ዛጊት ካብ ዝተኻየዱ ሰላማዊ ሰልፍታት ዝበዝሐ ህዝቢ ከም ዝተሳተፈሉ ዝንገረሉ ዘሎ ብቐዳም 6 ሚያዝያ ዝተኻየደ ሰላማዊ ሰልፊ ህዝቢ ኣብ ኣፍ ደገ ቀጽሪ ሚኒስትሪ ምክልኻልን ቤት ጽሕፈት ጠቕላላ ኣዛዚ ስታፍን ብምእካብ ድምጹ ከስምዕ ከም ዝወዓለ ተሓቢሩ። ሮይተርስ ብወገኑ ካብ ከተማ ካርቱም ኣብ ዘመሓላለፎ ዜና ከም ዘመልክቶ፣ እዚ ን100,000 ዝገማገም ቁጽሪ ህዝቢ ዝተሳተፎ ሰላማዊ ሰልፊ ኣብ ኣፍ ደገ መንበሪ ገዛ ፕረዚደንት ኣልበሽር ከም ዝተኻየደ ገሊጹ። እቶም ናጽነት፣ ሰላም፣ ፍትሒ ዝብሉ ጭርሖታት ዘቃልሑ ዝነበሩ ሰልፈኛታት፣ ከምቲ ንፕረዚደንት ጃዕፈር ኑሜሪ ካብ ስልጣኑ ንምዕላው ሰራዊት ኣብ ጎኑ ህዝቡ ዝተሰለፈ፣ ሎሚ እውን ዳግማይ ንህዝቢ ተኣማንነቱ ከርኢ ንምጽዋዕ ምዃኑ ወደብቲ ማሕበራት እቲ ሰልፊ ገሊጸን። ሚኒስተር ዜናን መራኸቢታትን ሱዳን ሓሰን እስማዒል ነዚ ብሮይተርስ ዝተዋህበ ሓበሬታ ናይ ኣሉታ መልሲ እኳ እንተሃበሉ፣ ሓይልታት ጸጥታ ኣብ ልዕሊ ሰልፈኛታት ንዘርኣይዎ ትዕግስቲ ግና ኣመስጊኑ። ናይ ዓይኒ መሰኻኽር ንማዕከናት ዜና ኣብ ዝህብዎ ዘለዉ ሓበሬታ፣ ሓይልታት ጸጥታ ሰላማዊ ሰልፊ ንዘካይድ ዝነበረ ህዝቢ ንምብታን ዘንብዕ ጋዝ ከም ዝተጠቕሙ፣ እንተኾነ ብፍላይ መንእሰያት እታ ከተማ ፕረዚደንት ኣልበሽር ካብ ስልጣኑ ክሳብ ዝወርድ ጭርሖኦም ክቕጽልዎ ምዃኖም ይገልጹ። እዚ ንኣልበሽር ካብ ስልጣኑ ክእለ ዝጽውዕ ሰላማዊ ሰልፊ ካብ ዝጅምር ዝበዝሐ ቁጽሪ ህዝቢ ዝተረኣየሉ ናይ ቀዳም 6 ሚያዝያ ሰልፊ ኣብ ኣልጀርያ ንዓብዱልዓዚዝ ቡተፈሊቃ ዝኣለየ ዕዉት ጻውዒት ህዝቢ ዝያዳ ከም ዘተባብዖም እዮም ዝገልጹ ወደብቲ እቲ ሰላማዊ ሰልፊ። ክቡራት ሰማዕትና፣ ናይ ሎሚ ዜና ኣብዚ ተዛዚሙ ኣሎ። እዚ ድምፂ ራድዮ ኤረና እዩ።